ቤትና ሰላም ክቡራት ተኸታተልቲ ቤትና ከመይ ቀኒኹም? ክቡራት ተኸታተልትና ኣብ ናይ ሎሚ መደብና ኣብ ዙርያ ታሪካዊ መስገደል ሃፀይ ካሌብን ደቆምን እናዳህሰስና ፃንሒት ክንገብር ኢና። ምክትታልኩም ኣይፈለየና። ሃፀይ ካሌብ ካብቶም ኣብ ታሪክ ኣኽሱማዊ ስልጣነን ከምኡውን ኣብ ታሪክ ክርስትና ዓለምን ኣዝዮም ፍሉጣትን ሓያላትን ዝነበሩ ነገስታት ኣኽሱም ሓደ እዮም። ኣብ መበል ሻድሻይ ክፍለ ዘመን ካብ 500 ክሳብ 534 ዓመተ ምህረት ዝነገሱ ኮይኖም ግዛት ኣኽሱም ኣብ ጥርዚ ስልጣነ ኣብ ዝነበረሉ እዋን ዝነበሩ ንጉስ እዮም። ስፍሓት ግዝኣትን ሃብትን ኣብ ግዜ ሃፀይ ካሌብ ግዝኣት ኣኽሱም ኣዝዩ ሰፊሕ ዝነበረ እንትኾን ካብ ሰሜን ሱዳን ክሳብ ደቡብ የመን ዝዝርጋሕ ግዝኣት ነይርዎም። ኣኽሱም ንግዲ ቀይሕ ባሕሪ ትቆፃፀር ስለ ዝነበረት ኣዝያ ሃፍታም ዓዲ ነበረት። ካብ ወርቂ ብሩርን ናሃስን ዝተሰርሐ ናይ ባዕላ መለዋወጢ ገንዘብ ዝነበራ ዓዲ እያ። ሃፀይ ካሌብ ብዝያዳ ዝፍለጥሉ ዓብዪ ታሪካዊ ፍፃመ ኣብ የመን ዝነበሩ ክርስትያናት ንምድሓን ዘካየድዎ ወፍሪ እዩ። ኣብ የመን ሂምያር ዝነበረ ዙ ንዋስ ዝተባህለ ንጉስ ናብ ኣይሁድ ተለዊጡ ንክርስትያናት የመን ሃይማኖትኩም ግደፉ ብምባል የሰዕዮምን ይቐትሎምን ነበረ። ብፍላይ ኣብ ከተማ ናጅራን ብዙሓት ክርስትያናት ተቓፂሎምን ተቐቲሎምን እዮም። ሃፀይ ካሌብ ነዚ ምስ ሰምዑ ዓብዪ ሰራዊት ኣዳልዮም ብቀይሕ ባሕሪ ተሳጊሮም የመን ኣተው። ንዙ ንዋስ ስዒሮም ኣብ የመን ዳግማይ ሰላምን ክርስትናን ከም ዝሰፍን ገይሮም እዮም። እዚ ስጉምቲ ንሃፀይ ካሌብ ኣብቲ ግዜ እቲ ዝነበሩ ዓበይቲ ሃገራት ከም ቢዛንታይን ዓብዪ ክብሪ ክረኽቡ ገይርዎም እዩ። ቅድስና ቤተ ክርስትያን ተዋህዶ ከምኡውን ካቶሊካዊት ኦርቶዶክስ ግሪክን ንሃፀይ ካሌብ ከም ቅዱስ ይዝክርዎም እዮም። ዕረፍቶም ድማ ግንቦት 20 ይኽበር። ሃፀይ ካሌብ ንኣኽሱም ኣብ መላእ ዓለም ንሃይማኖቶም ቀናኢ ኣብ መወዳእታ ድማ ስልጣነ ሓዲጎም ንኣምላኽ ዝተገዝኡ ዓብዪ ንጉስ እዮም ነይሮም። ብዛዕባ ሃፀይ ካሌብ ካብ ዘለዎም ታሪክ ሓደ ኣዝዩ ዝገርም ክፍሊ እንትንርኢ እቲ ምስ ደቆም ገብረ መስቀልን ገብረ ክርስቶስ ዘእስራኤልን ዝተኣሳሰር ታሪክ እዩ። ሃፀይ ካሌብ ስልጣነ ክሓድጉ ከለዉ ኣብ መንጎ ክልተ ደቆም ንግስነት ንምክፍፋል ዝገበርዎ ውሳነ ኣብ ታሪክ ስነ-ፅሑፍ ዜማን ኣኽሱምን ዓብዪ ስም ኣለዎ። ደቆም ድማ ገብረ መስቀልን ገብረ ክርስቶስ ዘእስራኤልን ይበሃሉ ነይሮም። ሃፀይ ገብረ መስቀል እቲ ዓብዪ ወዶም ኮይኑ ንግስነት ኣኽሱም ተረኪቡ። ሊቅ ቅዱስ ያሬድ ኣብ ዘመነ ንግስነት ሃፀይ ገብረ መስቀል ከም ዝነበረ ዝፍለጥ ኮይኑ ኣብዚ እዋን እዚ ስነ ጥበብ ዜማን ህንፃን ኣዝዩ ዝዓበየሉ ዘመን ነይሩ። ሃፀይ ገብረ ክርስቶስ እቲ ንእሽተይ ወዶም ኮይኑ ንሱ ድማ ኣብቲ ማዕዶ ዘሎ ግዝኣት የመን ከም ዘመሓድር ተገይሩ ነይሩ ይበሃል። ኣብ መንጎ ሃፀይ ካሌብን ወዶም ሃፀይ ገብረ መስቀልን ቅዱስ ያሬድን ዝነበረ ታሪካዊ ርክብ ኣዝዩ መሳጢ እዩ። ምስ ቅዱስ ያሬድ ዝነበሮም ርክብ ሃፀይ ካሌብን ስልጣን ምስ ሓደጉ ወዶም ሃፀይ ገብረ መስቀል ነገሰ። ኣብ ግዜ ንግስነት ገብረ መስቀል እዩ ድማ ቅዱስ ያሬድ እቲ ሰማያዊ ዜማ ዘምፅአ። ንጉስ ገብረ መስቀል ንቅዱስ ያሬድ ኣዝዩ የኽብሮን ይፈትዎን ነበረ። ቅዱስ ያሬድ ዜምኡ ምስ ኣስምዐ ንጉስ ብተመስጦ ይከታተሎ ነበረ። ሓደ መዓልቲ ቅዱስ ያሬድ ኣብ ቅድሚ ንጉስ ገብረ መስቀል ኮይኑ ዜምኡ የስምዕ ነበረ። ንጉስ ድማ ብተመስጦ እናሰምዐ በቲ ኩናት ዘለዎ በትሩ ንእግሪ ቅዱስ ያሬድ ወግኦ። ክልቲኦም ብተመስጦ ተዋሒጦም ስለ ዝነበሩ ደም ክሳብ ዝፈስስ
ኣይተሰምዖን። ንጉስ ሃፀይ ገብረ መስቀል ምስ ነቕሐ ኣዝዩ ተሰምዖ። ዝደለኻዮ ለምነኒ ክህበካ እየ በሎ። ቅዱስ ያሬድ ድማ ካብ ዓለም ተፈልየ ክነብር ፍቐደለይ ኢሉ ለመኖ። ንጉስ ዋላ እኳ ክፍለዮ እንተዘይደለየ መፅውዑ ንምሕላው ፈቐደሉ። መቓብር ሃፀይ ካሌብን ሃፀይ ገብረ መስቀልን ካልእ ንጉስ ካሌብ ዝዝከረሉ ታሪኹ እዩ። እዚ መቓብር እዚ ሎሚ እውን ኣብ ኣክሱም ሓደ ካብቶም ቀንዲ መስሕብ ቱሪስት ኮይኑ ይርከብ። ህንፅኡ እቲ መቓብር ኣብ ትሕቲ መሬት ዝተሰርሐ ኮይኑ ብዓበይቲ ኣእማን ዝተሃነፀ እዩ። ኣእማኑ ብጥንቃቐ ዝተፀረቡን ብዘይ ዝኾነ መጣበቂ ሲሚንቶ ብትኽክል ዝተገጠሙን እዮም። ክልተ ክፍልታት እቲ ህንፃ ንኽልተ ዝተኸፈለ እዩ። ሓደ ክፍሊ ናይ ሃፀይ ካሌብ መቓብር ክኸውን ከሎ እቲ ካልኣይ ድማ ናይ ወዶም ሃፀይ ገብረ መስቀል እዩ። እዚ ድማ እቲ ኣብ መንጎ ኣቦን ወድን ዝነበረ ጥብቂ ፍቕሪ መንፈሳዊ ምትእስሳር የርኢ። ኣብቶም ኣእማን ዝተቐረፁ ናይ መስቀል ምልክታት ኣለዉ። እዚ ድማ እቲ ግዝኣት ክሳብ ክንደየናይ ክርስትና እምነት መሰረት ከም ዝነበሮ የርእየና። ስነ ህንፃ መቓብር ሃፀይ ካሌብን ሃፀይ ገብረ መስቀልን ኣብ ኣክሱም ሎሚ እውን እንተኾነ ስነ ህንፃ ኣክሱም ዘርኢ ዓብይ መቓብር ሃፀይ ካሌብን ወዶም ሃፀይ ገብረ መስቀልን ኮይኑ ይርከብ። እቲ ህንፃ ብዓበይቲ ኣእማን ዝተሰርሐ ኮይኑ ክሳብ ሎሚ ጽኑዕ ኮይኑ ይርከብ። መንፈሳዊ ህይወት ስልጣነ ምሕዳግን ሃፀይ ካሌብ ሓያል ተዋጋኢ ጥራሕ ዘይኮኑስ ኣዝዮም ሃይማኖተኛ ንጉስ ነበሩ። ካብ የመን ብዓወት ምስ ተመልሱ ዓለማዊ ክብሪ ላቐት ኮይኑ ተሰምዖም። ስለዚ ዘውዶም ኣውሪዶም ናብ ኢየሩሳሌም ቤተ መቕደስ ቅዱስ መቓብር ሰደድዎ። ስልጣኖም ንወዶም ሃፀይ ገብረ መስቀል ኣረኪቦም ንሶም ግን ኣብ ጥቓ ኣክሱም ዝርከብ ገዳም ኣባ ጴንጤሌዎን ተዓፅዮም ብጾምን ብጸሎትን ክነብሩ ጀመሩ። ክሳብ ዕለተ ሞቶም ካብቲ በዓቲ ከይወፁ ንኣምላኾም እናገልገሉ ከም ዝሓለፉ ይንገር። ሃፀይ ካሌብ ኣብ መወዳእታ ዘመኖም ዝኹሉ ወርቅን ሃብትን ንግስነትን ሓዲጎም ንኽልተ ዓመት ዝኣክል ኣብ በዓቲ ተዓፅዮም ክጽልዩ ከለዉ ካሌብ ዝብል ስሞም ገዲፎም እስትንፋሰ ክርስቶስ ተባሂሎም ይጽውዑ ነይሮም። እቲ ዝተሃበ መንፈሳዊ ህይወት ሃፀይ ካሌብ ካብ ንግስነት ናብ ምንኩስና ምስ ተለወጠ ካብቲ ዝነበሩሉ በዓቲ ንሰለስተ ዓመታት ኣይወፁን። ካብ ሰራዊቶምን ኮነ ካብ ቤተሰብ ተፈልዮም ጥራሕ እግሮም ይጽልዩ ነበሩ። እቲ ዓብይ ናይ ወርቂ ዘውዶም ናብ ኢየሩሳሌም ዝኣኽሉ ምኽንያት ኣብ ምድሪ ካብ ዘለዎ ንግስነት ኣብ ሰማይ ዘለዎ ንግስነት ይበልፅ ምባል እዩ። ሃፀይ ካሌብን ደቆምን ዝሓደጉልና ታሪኽ ጥንታዊት ኣክሱም ብሓይሊ ጥራሕ ዘይኮነስ ብጥበብ ብዜማን ብመንፈሳዊ ህይወትን ክሳብ ክንደይ ዝገዘፈ ታሪኽ ከም ዝነበራ ዘርኢ እዩ። እምበኣርከስ ክቡራት ተመልከትና ኣብ ዙርያ ታሪክ ሃፀይ ካሌብ ዝነበረና ጻንሒት ነዚ ይመስል። ኣብ ቀጻሊ ብኻልእ መደብ ክሳብ እንራኸብ ሼር፣ ላይክ፣ ሳብስክራይብ እናገበርኩም ቤተሰብ ቤትና ኾኑ።